ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ትካል ሕርሻን መግብን ዓለም ናብ ኢትዮጵያን ኤርትራን ሶማልን ዝቐንዐ መጠንቀቕታ ምስዳዱ፣ ምምሕዳር ኣብይ ኣሕመድ እገዳ ክለዓለሉ ምእንቲ ናብ ኣሜሪካ ዝሰዶ ዘሎ ልኡኽ፣ ብቕትለት ጀነራል ሰዓረ መኮነን ዝተኸሰሰ ገበነኛ ምባሉ፣ መንግስቲ ናይጄርያ ንትዊተር ኣጊዱ ንተጠቀምቲ ከኣ ክቐጽዕ ምዃኑ ምፍላጡን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ትካል መግብን ሕርሻን ውድብ ሕቡራት ሃገራት ንሃገራት ምብራቕ ኣፍሪቃ ብዛዕባ እቲ ብሕጂ ክመጽእ ተኽእሎታት ኣለዎ ዝበሃል ሓደገኛ ወራር ዕስለ ኣንበጣ ኣመልኪቱ መጠንቀቕታ ኣመሓላሊፉ ከም ዘሎ ተገሊጹ። እቲ ትካል ኣብቲ መግለጺኡ፣ ኣብ ቀርኒ ኣፍሪቃ ዋላ እውን ሕጂ ምንቁልቋል ናይዚ ሓደገኛ ዕስለ ኣንበጣ ተራእዩ እንተነበረ፣ ደሓን ዝኾነ ምህራም ማይ ግና ነቶም ብዝሖምን ሓደገኛነቶምን እንዳንቆልቆለ ዝመጽእ ዝጸንሐ ኣንበጣ ክፋረዩ ከም ዝገበረ ብምግላጽ፣ ኣብ ኢትዮጵያ፣ ሶማል፣ ኤርትራን ክረኣዩ ተኽእሎ ከም ዘሎ ሓቢሩ እዩ ናይ መጠንቀቕታ መልእኽቲ ዘመሓላለፈ። ካብቲ ሕጂ እዚ ዕስለ ኣንበጣ ክረኣየሉ ይኽእል እዩ ዝበሃል ዘሎ ቦታታት፣ ኢትዮጵያን ሶማልን ዝለዓለ ሓደጋ የንጸላልወን ከም ዘሎ ዝተገልጸ ኮይኑ፣ ኣብ ምዕራባዊ ከባቢታት ኤርትራ፣ ኣብ ሱዳን፣ ከምኡ እውን ኣብ ኬንያ ብውሑድ ዓቐን ምርባሕ እዞም ኣንበጣ ተራእዩ ኣብ ሕርሻታት ጉድኣት ከውርዱ ከም ዝኽእሉ ተሓቢሩ ኣሎ። ነዚ ሓበሬታ ዝሃበ ትካል መግብን ሕርሻ ውድብ ሕቡራት ሃገራት፣ ነዚ ብሕጂ ክቀላቐል ተኽእሎ ኣለዎ ዝበሃል ሓደገኛ ዕስለ ኣንበጣ ንምክልኻል፣ ካብ ሕጂ ጀሚሩ መንግስታት እተን ሃገራት ጻዕርታት ክሕይሉ እዩ ጸዊዑ። ብቐዳማይ ሚኒስተር ኣብይ ኣሕመድ ዝምራሕ መንግስቲ ኢትዮጵያ፣ ነቲ ኣብ ልዕሊኡ ብመንግስቲ ኣሜሪካ ዝወረደ ናይ ቪዛ እገዳታት ንምልዓል፣ ሓደ ፍሉይ ናይ ሰናይ ድሌት ልኡኽ ናብ ኣሜሪካ ክልእኽ ወሲኑ ከም ዘሎ ተገሊጹ። ነዚ ሓበሬታ ንማዕከናት ዜና ዝሃበ ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ዝኾነ ዲና ሙፍቲ፣ እቲ ናይ ወጻኢ ጉዳያት ሚኒስትሪ እታ ሃገር ነቲ ኣብዚ እዋን ኣጋጢሙ ዘሎ ዲፕሎማስያዊ ፍሕፍሐ ንምፍታሕ ምስ ዝተፈላለዩ መሓዙት ኢትዮጵያ ዝርከብዎም ወገናት ከም ዝተዘራረበ፣ ከምኡ ድማ ምስ ኣባል ሪፓብሊካን ዝኾነ ሴኔተር ጂም ኢንሆፈ ከም ዝተዘራረበ ክገልጽ እንከሎ፣ እዚ ሓድሽ ፍሉይ ዝኾነ ናይ ሰናይ ድሌት ልኡኽ ከኣ ናብ ኣሜሪካ ከይዱ ነቲ ኣብ ልዕሊ ኢትዮጵያ ወሪዱ ዘሎ ናይ ቪዛ እገዳታት ዝእለየሉ መንገዲ ከናዲ ምስ መራሕቲ ኣሜሪካ ክዘራረብ ምዃኑ እዩ ገሊጹ። ነዚ ኣመልኪታ ሓንቲ ዘ ሪፖርተር ኢትዮጵያ እትበሃል ኢትዮጵያዊት ማዕከን ዜና ጽሒፋቶ ከም ዘላ፣ መንግስቲ ኢትዮጵያ ኣብ ዝሓለፈ ቀረባ እዋን ኣብ ዝተፈላለየ ከተማታት ንሱ ዝመርሖ ኣንጻር ናይ ኣሜሪካ እገዳ ዘቐንዐ ሰላማዊ ሰልፍታት ድሕሪ ምክያዱ፣ ኣብቲ ሰልፍታት ከኣ ናይ ፕሬዝደንት ሩስያ ፑቲንን ናይ ቻይና ፕሬዝደንት ሺ ጂንፒን ስእልታት ክለዓሉ ብምርኣዮም ብዙሓት ወገናት ኢትዮጵያ ካብ ምስ ምዕራባውያን ሃገራት ምስ ምብራቓውያን ሃገራት ክትሻረኽ እያ ትመስል ዘላ ድሕሪ ምባሉ፣ ዲና ሙፍቲ ነዚ እውን መልሲ ሂብሉ ከም ዘሎ ተገሊጹ። ዲና ሙፍቲ ኣብቲ መልሱ፣ ሃገሩ ኢትዮጵያ ከምቲ ኣብ ግዜ ዝሑል ኲናት ትኽተሎ ዝነበረት ዲፕሎማስያዊ ኣካይዳ ክትክተል ድሌት ከም ዘይብላ፣ ምስ ዝኾነት ሃገር ጸግዒ ከይሓዘት ሓበራዊ ረብሓ ዘለዎ ዝምድና ክትፈጥር ከም እትደሊ ተዛሪቡ። ብጀካ እዚ ኸኣ ኣብ ንሓንቲ ፋሲል ከነማ ትበሃል ናይ ኩዕሶ እግሪ ጋንታ ገንዘብ ንምውጻእ ዝተገብረ መደብ ናይ ክልል ኦሮሞ ፕሬዝደንት ዝኾነ ሺመለስ ኣብዲሳ ብሰንኪ እገዳ ኣሜሪካ ንኸስሮ የለን፣ እቲ ንኸስሮ ነቐዝ ዘለዎ እኽሊ እዩ ድሕሪ ምባሉ እውን ብዙሕ ዘረባታት ኣለዓዒሉ ዝነበረ ኮይኑ፣ ነዚ ኣመልኪቱ ኸኣ ዲና ሙፍቲ እቶም ኣብ ናይ ክልላዊ መንግስቲ መሪሕነት ዘለዉ ውልቀ ሰባት ውልቃዊ ዝኾነ ርእይቶኦም ካብ ምሃብ ወጻኢ ኣብ ናይ ሚኒስትሪ ወጻኢ ጉዳያት ፖሊሲታት ዝኾነ ይኹን ኢድ የብሎምን ብምባል ናይ ወጻኢ ጉዳያት ፖሊሲታት ብሚኒስትሪ ወጻኢ ጉዳያት ጥራይ እዩ ዝሕንጸጽ ክብል እዩ ዲና ሙፍቲ ሃገሩ ኢትዮጵያ ነቲ ብኣሜሪካ ዝወረዳ ናይ ቪዛ እገዳ ንምልዓል ክለኣኽ ዝኾነ ናይ ሰናይ ድሌት ልኡኽ ከም ዘሎ ሓቢሩ። ካልእ ምስቲ ነዚ ኣብ ልዕሊ ኢትዮጵያ ዝወረደ እገዳ ጠንቂ ዝኾነ ኩነታት ትግራይ ብዝምልከት ድማ ሓንቲ ብሉምበርግ እትበሃል ማዕከን ዜና ዘርጊሓቶ ኣብ ዘላ ጸብጻብ፣ ኣብ ሰብኣዊ ጉዳያትን ምክልኻል ዓጸቦን ፍሉይ ልኡኽ ዓባይ ብሪጣንያ ዝኾነ ኒክ ቴይለር ኣብ ትግራይ ብሰንኪ እቲ ዝተወልዐ ኲናት ዓጸቦ ኣንጸላልዩ ከም ዘሎ ዘጠንቅቕ ተኣፋፊ ዝብል ጽሑፍ ዘለዎ ደብዳበ ናብ ኣብ ኢትዮጵያ ዝርከቡ ኤምባሲታት ከምኡ ድማ ናይ ሰብኣዊ ረድኤት ትካላት ከም ዝሰደደ እያ ገሊጻ ዘላ። ኣብቲ ደብዳበ ከኣ እዛ ማዕከን ገሊጻቶ ከም ዘላ፣ እቲ ናይ ዓባይ ብሪጣንያ በዓል መዚ ኣብ ትግራይ ስርዓት ብዝተኸተለ መልክዕ መነባብሮ ዝዕንቅፍ ጻዕርታት ይግበር ከም ዘሎ እዩ ዝረአ ዘሎ ብምባል፣ ህዝቢ ሰብኣዊ ሓገዝ ከይረክብ ዝግበር ዘሎ ግድባት ከምኡ ድማ ብዛዕባ ዝተፈጸመ ገበናት ኲናት ኣመልኪቱ ከም ዝጸሓፈ እውን እዛ ማዕከን ነቲ ደብዳበ ብምንጭታታ ረኺባ ከም ዘረጋገጸቶ እያ ሓቢራ። ሓለቓ ስታፍ ሰራዊት ምክልኻል ኢትዮጵያ ዝነበረ ጀነራል ሰዓረ መኮነን ከምኡ ድማ መሓዝኡ ሜጀር ጀነራል ገዛኢ ኣበራ ብምቕታል ተኸሲሱ ዝጸንሐ መሳፍንቲ ጥጋቡ ዝበሃል ሓለቓ 10 ገበነኛ ከም ዝተባህለ ዓቃቢ ሕጊ ኢትዮጵያ ኣፍሊጡ። እቲ ውሳነ ዝሓለፈ ዓርቢ ዕለት 4 ናይዚ ወርሒ ብሳልሳይ ምዱብ መጋባእያ ላዕለዋይ ቤት ፍርዲ ልደታ መጋባእያ ገበናት ሽበራን ጉዳያት ሕገ መንግስትን ዝተዋህበ ኮይኑ፣ ነቲ መሳፍንቲ ጥጋቡ ዝበሃል ተኸሳሲ ከኣ ብቕትለት ጀነራል ሰዓረ መኮነንን ሜጀር ጀነራል ገዛኢ ኣበራን ገበነኛ እዩ ኢልዎ ኣሎ። ከም ዝዝከር ቅድሚ 2 ዓመታት ጀነራል ሰዓረ መኮነንን ሜጀር ጀነራል ገዛኢ ኣበራን ኣብ ኣዲስ ኣበባ ኣብ ዝርከብ መንበሪ ገዛ ጀነራል ሰዓረ ብምቕታል ዝተኸሰሰ ሓለቓ 10 ዝኾነ መሳፍንቲ ጥጋቡ ኣካል ናይቲ ዝተፈጸመ ገበን ምዃኑ ከም ዝተኣመነ እቲ ቤት ፍርዲ ሓቢሩ። ነዚ ጉዳይ ኣመልኪቱ ከኣ ዓቃቢ ሕጊ ኢትዮጵያ ኣብ ዘውጽኦ መግለጺ፣ እቲ ሕጂ ገበነኛ ተባሂሉ ዘሎ ክሱስ ብሓላፊ ቤት ጽሕፈት ጸጥታን ድሕነትን ክልል ኣምሓራ ዝነበረ ብርጌደር ጀነራል ኣስማኛው ጽገ ኣብ ዝምራሕ ከቢድ ናይ ገበን ተግባር ተሳታፊ ከም ዝነበረ፣ እቲ ተኸሳሲ ከኣ ንሓለቓ ስታፍ ሰራዊት ምክልኻል እታ ሃገር ዝነበረ ጀነራል ሰዓረ መኮነን ከምኡ ድማ ምክትሉ ንዝነበረ ጀነራል ብርሃኑ እውን ክቐትል ልኡኽ ተዋሂብዎ ከም ዝነበረ ገሊጹ። እቲ ተኸሳሲ ኣብ ከተማ ባህር ዳር መጥቃዕቲ ከም ዝተፈጸመ ምስ ሰምዐ ተኲሱ ንጀነራል ሰዓረን ምስኡ ዝነበረ ሜጀር ጀነራል ገዛኢ ኣበራን ብምቕታል ክሃድም ክፍትን እንከሎ እዩ ኣብ ትሕቲ ቀይዲ ውዒሉ። ጉዳዩ ከኣ ብቤት ፍርዲ ክረአ እዩ ዝጸንሐ ክብል እዩ ተዛሪቡ። እቲ ነዚ ጉዳይ ዝከታተል ዘሎ ቤት ፍርዲ ከኣ መቕጻዕቲ ዝህበሉ መዓልቲ ቆጺሩ ከም ዘሎ እውን ተሓቢሩ ኣሎ። መንግስቲ ናይጄርያ ንትዊተር ኣብታ ሃገር ንዘይተወሰነ ግዜ ክዓጹ ምዃኑ ሚኒስተር ሓበሬታ እታ ሃገር ኣፍሊጡ። እቲ ውሳነ ትዊተር ብተደጋጋሚ ሃለዋት ናይጄርያ ዝፈታተን ንጥፈታት ይካየደሉ ስለ ዘሎ እዩ ዝተባህለ ኮይኑ፣ ትዊተር ከኣ ነቲ ኩነታት ኣዝዩ ዘሻቕል ክብል ገሊጽዎ ኣሎ። ሓደ ካብ ፍሉጣት ማሕበራዊ ገጻት ኢንተርኔት ዝኾነ ትዊተር፣ ናይ ፕሬዚደንት ናይጄርያ ሙሓመድ ቡሃሪ ጽሑፍ ሕግታት ትካለይ ዝጠሓሰ እዩ ብዝብል ምኽንያት ካብ ገጽ ትዊተር ምስ ኣለዮ፣ ድሕሪ ሒደት መዓልታት ኣብ ዘሎ ግዜ እዩ መንግስቲ ናይጄርያ ንትዊተር ክእግዶ ምዃኑ ዘፍለጠ። እንተኾነ መንግስቲ ናይጄርያ ኣብቲ ዝሃቦ መግለጺ ብዛዕባ እቲ ካብ ገጽ ትዊተር ዝተኣለየ ጽሑፍ ፕሬዚደንት ቡሃሪ ዝኾነ ኣይጠቐሰን። ትዊተር ወዲ 78 ዓመት ፕሬዚደንት ሙሓመድ ቡሃሪ ኣብ ዝሓለፈ ቀረባ መዓልታት ንሓደ ካብ 1967 ክሳብ 1970 ኣብታ ሃገር ኣጋጢሙ ንዝነበረ ኲናት ሓድሕድ ብምጥቃስ፣ እቶም ኣብዚ ዝሓለፈ 30 ዓመታት ኣብ ባይታ ዘለና፣ ነቶም ብሰንኪ እቲ ዝነበረ ውግእ ሓድሕድ ዝወረደ ዕንወት ዘይፈልጡ፣ ኣብዚ እዋን ጠባይ ዘይገብሩ ዘለዉ መንእሰያት ብዝርድኦም ቋንቋ ከነረድኦም ኢና ዝብል ትሕዝቶ ዝነበሮ ጽሑፍ እዩ ካብ ገጹ ኣልይዎ። ወሃቢ ቃል ትዊተር ኣብቲ ሽዑ እዋን ፕሬዚደንት ሙሓመድ ቡሃሪ ዘጠቅዖ ጽሑፍ ሕግታት ትዊተር ዝጻባእ እዩ ክብል ኣፍሊጡ ነይሩ። ሕጂ ኸኣ መንግስቲ ናይጄርያ ኣብ ልዕሊ ማሕበራዊ መራኸቢታት ትዊተር ዘንበሮ እገዳ ዝጥሕስ ዝኾነ ይኹን ሰብ እውን ካብ ተሓታትነት ሕጊ ከም ዘየምልጥ ሓቢሩ ኣሎ። ኣብ ኣፍሪቃ ሓደሽቲ ኣብያተ ጽሕፈት ከም ዝኸፍት ዘፍለጠ ትዊተር፣ ናይ ምዕራብ ኣፍሪቃ ዋና ቤት ጽሕፈቱ ኣብ ጎረቤት ሃገር ናይጄርያ ዝኾነት ጋና ክገብር ከም ዝኾነ ኣብ ዝሓለፈ ወርሒ ዕላዊ ገይሩ ነይሩ። ነዚ ኣብ ናይጄርያ ኣጋጢሙ ዘሎ ምእጋድ ትዊተር ኣመልኪቱ ሓላፊ ኤምነስቲ ኢንተርናሽናል ኣብ ናይጄርያ ዝኾነ ኦሳይ ኦጂግሆ፣ መንግስቲ ናይጄርያ ኣብ ጉዳይ ትዊተር ኣመልኪቱ ንዘውጽኦ መግለጺ ኮኒንዎ። እዚ ውሳነ ናይጄርያ ኣብ ዓለም ለኻዊ ጉዳያት ምስ ዝኣተወቶም ኪዳናት ዘይቃዶ ስለ ዝኾነ፣ ሰበስልጣን መንግስቲ ናይጄርያ ነቲ ዝሓስብዎ ዘለዉ ሜድያታት ናይ ምእጋድ ውሳነ ቀልጢፎም ክኽልስዎ ንጽውዕ ክብል እዩ እቲ ሓላፊ ወሲኹ ዝተዛረበ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።